Kap hizbin ab hizbi Nay hizbi bizbi Dil dil kanna tarikh Nay nishto abi Erisat Erisat Dimtsu utsu at Dimtsu ubusat سلام انت عنان نعمل لعالمكمكم بمقدة ساتلايت تلفزيون إيريسات كم اون بنا يوتيوب شانلنا اب شانل مستيات بيتنا مسانا زلخم كبرات تخاتلتنا لومي اب كاتوليكاويت بيتا كريستيان عملكتنا مس ابونا اب موسي زرعي كنزرارب حدا قداي اقراري بنالو ابا موسي تسمعون انت لخم ترخيو زلو حدش نقر اب كاتوليكاويت بيتا كريستيان ايرتران ايتوبيان انتايو እንታይ ሰማዕኩም ነገር አለ? ሕራይ መጀመሪያ ሰላም ንኹሎም ሰማዕቲ ተኸታተልቲ መስትያት ቤትና ሰላም ንዓኻውን ንዝዕድል እዚ ዝሃብካን የመስግን እቲ ዘጋጠመ እቶም ልዕሎት መራሕቲ ሃይማኖት ናይ ካቶሊካዊት ቤተክርስቲያን ናይ ኢትዮጵያ ብካርዲናል ብርሃነ የሱስ ደመረው ሱራፊኤል ዝተመርሐ ምስካልኣዮም ጳጳስ ኣቡነ ሙሴ ናይ ምድብር ሳልሳዮም ካህን ኣባ ተሾመ ናይ ሙሉእ ካቶሊካዊት ቤተክርስቲያን ናይ ኢትዮጵያ ናይቲ ኢሲኤስ ተባሂሉ ዝፅዋዕ ናይ ሴክሬታሪ ኦፊስ ሓላፊ ሰለስቲኦም ኮይኖም በቲ ኣጋጣሚ ናይ ዓመታዊ በዓል ናይ ኪዳነ ምህረት ኣስመራ ምስኡ ተደሪቡ ከዓኒ መበል 50 ዓመት ኢዮቤል ናይታ ቤተክርስቲያን ናይ ርእሰ ኣድባራት ኪዳነ ምህረት ኣስመራ ናይ ዝተሰርሐትሉ ዝተሃነፀትሉ መበል 50 ዓመታት ተብዕል ስለ ዝነበረ በቲ ዝተገብረሎም ዕድመ ብሊቀ ጳጳሳት ናይ ኤርትራ ኣቡነ መንግስተ ኣብ ተስፋ ማርያም ዝተገብረሎም ዕድመ ኣኽቢሮም ኣስመራ ከም ነጋድያን ምስሕዋቶም ካቶሊካውያን ኤርትራውያን ከብዕሉ መፂኦም ብሕጋዊ መገዲ እዮም መፂኦም ሰለስቲኦም ናይ ዲፕሎማቲክ ፓስፖርት ዘለዎም እዮም ሕጋዊ ቪዛ ሓቲቶም ካብ ኤምባሲ ናይ ኤርትራ ኣብ ኢትዮጵያ ንወርሒ ዘገልግል ቪዛ ተዋሂብዎ ስለዚ ኩሉ እቲ ሕጋዊ ከማልእዎ ዘለዎም ነገራት ኣማሊኦም እዮም ነስመራ ኣትዮም ብቐዳም ትማሊ ቀዳም ማለት እዩ ሰዓት 5 ቢሎም ኣትዮም ኣብቲ ምስኣተዉ እቲ ናይ ኢሚግሬሽን ኦፊስ ፓስፖርቶም ወሲዱ ጉዳይኩም ክንሪኦ ኢና ተባሂሉ ዝተወሰነ ግዜ ተፀቢዮም ድሕሪ ዝተወሰነ ሰዓታት ካብ ላዕለዋይ መምርሒ መፂ እዩ ንዓኹም ውሽጢ ሃገር ክትኣትዉ ኣይፍቀደኩምን እዩ ተባሂሎም ን16 ሰዓት ኣብ ኤርፖርት ስለዚ ሙሉእ ምሸት ኣብኡ ሙሉእ ለይቲ ሓዲሮም ሙሉእ መዓልቲ ኣብኡ ውዒሎም ድሕሪ ቀትሪ ሰንበት ንዓዶም ናብ ኢትዮጵያ ከምዝምለሱ ተገዲዶም ተመሊሶም ስለዚ እዚ ዘይሕጋዊ ኣገባብ ዝጠሓሰ በደል እዩ ኣብ ልዕሊኦም ተፈፂሙ በደል ኣብ ልዕሊታ ካቶሊካዊት ቤተክርስትያን ናይ ኤርትራ በደል ኣብቶም መራሕቲ ሃይማኖት ጳጳሳት ናይ ኢትዮጵያ ናብ ኣሕዋቶም ክበፅሑ ኢሎም ዝመፁ ቪዛ ተዋሂብዎም ከብቅዕ ካብ ኣፍ ደገ ገዛ ከምኡ ገይሮም ክመልስዎም እዚ ኣገባብ ኣይኮነን ብዝተፈላለየ ዓይኒ ተጠሚቱ እውን ብዲፕሎማሲ ይኹን ብናይ ኢሚግሬሽን ይኹን ብኩሉ ዓይነት እቲ መሰል ምግሃስ ብዛዕባ ሰላም እንዳተዘርበ ኣብ መንጎ ክልቲአን ሃገራት ሰላም ኮይኑ እንዳተባህለ ግን መሰል ግለሰባትን መሰል ነፃነት ናይቶም ሰባት ንምንታይ 16 ሰዓት ብዘይ ሓደ ክሲ ከም
كم أسرات مالتي وكم إيربورت خوصائي كعلون مول ليتي وكوالا أب هوتيل كن حدرا فقدولنا إلوم كمان أي تفق دومن أو ومبر كوفي لون كحدرو تقدي دوم سبع بعدميون سبع قائمنا عدميون زدفقو سبات يوم ليتو مولو كوفا بيلكام كتحدر أب إيربورت موخع عبيتي سبات بتزلوهم معارقون قن زخلو تجهيسو مثل نايتا هايمانوتون تجهيسو نمتاي تن عبيات خرسيانات كم حوات كباتات حو مثلوميو قبوميو قن زي مثل زيون تنفي قوة سلازي تزقات أمي تعم زحزن زحزن زحفر يخاء نمتاي حاد هاجر فيزا هيبو كخبكع تمليسو بعلو نتزحب كفيزا كاب أفدقة جزءو كمل سكة خلو مخان نخمزة مسلو عبيت مرحتي زحفري زوم عبوتات مالت مرحتي كاتوليكاوية بيتا كريستيان إيتوبيا أنا بإيرترا مزكودو كاب معرفة نفرت أسمرا نوشت نخيئاتو ناب تستعدمو سفرة نخيكودو تخل كيلو ناب عدم تمليسو مزلو عبوتات مرحتي هيمانوت ናብ ኢትዮጵያ ምስ ተመልሱ ብዛዕቡ ዝተዛረበዎ ነገር ኣሎ ወይ ዝሃበዎ መግለፂ ብፅሑፍ መግለፂ ኣውፅኦም ኣለው ተዘጋጠመ ኩነታት ዝገልፅ ብጣዕሚ ከም ዘሕዘኖም ወላ እታ ኣብ ኤርትራ ዘላ ቤተክርስትያን ወላ እታ ኣብ ኢትዮጵያ ዘላ ካቶሊካዊት ቤተክርስትያን ብክልቲኡ ወገን ሓዘን ከም ዝተሰምዖም ዝገልፅ ፅሑፍ ኣውፅኦም ኣለው በዚ አጋጣሚ ኻኒ ናይ ብሓቂ ሰላም ነባሪ ሰላም መሰረታዊ ኣብ ሓቅን ኣባይታ ዝተመስረተ ሰላም ተውርደልና ንኖና ኪዳነ ምህረት ንጸሊ ዝብል ጽሑፍ ኣውፅኦም ኣለው ግን ናይ ብሓቂ ከም ዝሕዘኖም ኣብቲ መልእኽቶም ገሊፆም ኣለው እዚ ኩነታት ምናልባት ፖለቲካዊ ምትሕሓዝ ክህልዎ ይኽእል ዶ ይኸውን ምናልባት ምስቲ ካቶሊካዊት ቤተክርስትያን ክልተ ሰለስተ ግዜ ናብ ህዝብን መንግስትን ኤርትራ ዝቐንዐ ፅሑፍ ኣውፅያ ብምስምስምስ ምንባራ ኣብ ዝቐረበ እዋን እውን ካቶሊካውያን ክሊኒካትን ቤት ትምህርትታትን ብመንግስቲ ኤርትራ ወይ ብስርዓት ግደፍ ብምዕፃወን ኣብ ልዕሊ ካቶሊካዊት ቤተክርስትያን ኤርትራ ዝቕፅል ዘሎ ፖለቲካዊ ምግሓስ ሃይማኖት ዶ ክንብሎ ንኽእል ከመይ ትርእይዎ እዩ ነታ ካቶሊካዊት ቤተክርስትያን ኣብ ኤርትራ ዘላ ኢዞሌት ምግባር ካብ ኩሉ ንክምግላል ምስ ካልኦት ናይ ምርኻብ ዓቕማ ምድኻም እቲ ቅድሚ ሕጂ ዝተገብረ ናይ ክሊኒካት ምዕፃው ከምኡውን ናይ ቤት ትምህርትታት ምዕፃው እቲ ቀጻሊ እቲ መሰል ናጽነት ክብሪ ናይታ ቤተክርስትያን ምግሃስ ኣይቋረፀን በብግዚኡ በብቕሩብ እንዳቆርመምካ በብቕሩብ እንዳቆራረስካ ነታ ቤተክርስትያን ምጉዳ ምህሳይ ምድኻም እዚ ከዓ ነቲ ህዝቢ ማለት እዩ ንምንታይ ታ ቤተክርስትያን ብህዝቢ ንህዝቢ ኣብ መንጎ ህዝቢ ዝቆመት እያ ስለዚ እቲ ዝግበር ዘሎ ግፍዒ ነቲ ቤተክርስትያን ነቲ ህንፃ ኣይኮነን ነቶም ህዝቢ ነቶም ህዝቢ ዘገልግሉ ካህናትን ጳጳሳትን ኣብ ልዕሊኦም ዝግበር ግፍዒ ንስኡ ዝተተሓሓዘ እዩ ንምንታይ ናይ ሕጂ ኣይኮነን ካቶሊካዊት ቤተክርስትያን ኤርትራ ነዊሕ ዓመታት እያ ብዝተፈላለየ መገድታት ምትዕንቃፋትን ከምዚ ዓይነት በደልን ኣብ ልዕሊኣ ዝፍፀም እታ ቤተክርስትያን ከዓ ድምፂ ህዝቢ ክትከውን ሓላፍነታ ስለዝኾነ ንህዝቢ ክትጓሲ ደው ዝበለት ስለዝኾነ ከዓ ብብግዚኡ እቲ ክገብሮ ኣለኒ ኢላ ዝኣመነትሉ ጉባኣ ዝበለቶ ብፅሑፍ ይኹን ብተግባር ይኹን ካብ ምግባር ዓዲ ኣይወዓለትን ትገብር ኣሎ
እሞ አባ ሙሴ ዘርአይ ግዚኦኹም ሰዊኹም ሎሚ ምሳይ ስለፀናሕኩም ብስም ሳተላይት ቴሌቭዥን ኤሪሳትን ከምኡውን ቻነል መስትያት ቤትናን ብልቢ የመስግነኩም። ምናልባት እቲ ሓበሬታ ብሕፅር ዝበለ ሰፊሕ መረዳእታ ሂብኩምን ኣለኹም። እቲ ዘጋጠመ ኣዝዩ ዝሕዝን እዩ፣ ግን ከዓ ምዕባለታት እንተሎ ወይ ሓድሽ ትረኽቦ እንተሎ ደጊመ ደው ኢለ ከዘራርበኩም ክፍትን እየ። ንሎሚ ግን በዚ ክንውድእ ኢና። ምሳኹም ኣባኹም በዚ ሰዓት እዚ ለይቲ እዩ ዘሎ፣ ኣብዚ ኣብ ኣሜሪካ ከ ቀትሪ እዩ ዘሎ። ስለዚ ግዜኹም ናይ ድቃስ ግዜኹም ሰዊኢኹም ምሳይ ክትዕልሉ ፈቃደኛ ስለዝኾንኩም ብልቤ ዘመስግነኩም። መወዳእታ ዕድል ክበኩም ንሰማዕቲ ተመሓላልፎ መልእኽቲ እንተሎ። እግዚኣብሄር ይሃበለይ ንዓኹም እውን ብሩክ መዓልቲ ይግበረልኩም። ንኩሎም ኣብኡ እቲ ትገብርዎ ዘለኹም ዕደት ትበፅሕዎም ኣሕዋት ሓት ከዓ ሰላም ብልሉና። በዚ ኣጋጣሚ ንኩሎም ኣመንቲ ክርስትያን ብሩኽ ፆም ፆም ኣርባዓ ይግበረልና። መወዳእታ ፆም ከዓ ብሰላም ኣብ ብርሃነ ትንሳኤኡ፣ ምስቲ ብርሃነ ትንሳኤኡ ከዓ ሰላም ሓቂ ኣብ መሬት ሱር ዝተኸለ ሰላም ክገብረልና ብሓቂ ክብርታትናን መሰላትናን ፍትሓዊ ኣመራርሓን ፍትሓዊ ሂወት ንረኽበሉ ዘመነ ፋሲካ ክመፀልና ሓቢርና ንፀሊ። እግዚኣብሄር ይሃበለይ። ኣሜን ኣሜን። ታንክ ዩ። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብያ። ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ